ፀጋእካ እውን ድሌተዩ ኣዝያ ንፍዕትን ተሓዝነካ ሰብ ድማ እዮም ብዝኾነ ኣዲሞትና ኣላ በዚ ጌርና ክንከይድ ኢኖም ዘጋጥማ ድማ ከአለከ ይበለ ነታ ምጮቲ ጓላን ርእይዎ ኣይፈለጥን ዝበለቱ ኣቦኣን እንዳዘከረ በቲ ዝሓበቶም ኣድራሻ መሰረት ናብ ገዛ ባናና ኣራንሺ ፅሟቅ ብሽኩቲ ገለ ተወሰኽቲ ኣስቤዛታት ሒዞም ኣበሉ ገዛ ኣርኦም ድማ ኣሻቦም ክልቲኦም ከምዛ ዝተማኸሩ ደንገፁ ብጣዕሚ ፀበብ ሓንቲ ዓራት ኣቱን ኣብ ጠቅዕቲ ገዛ ተኸሪኣ ትነብር ሰማሓወይ እንኳን ኣብ ዘመቕቲ ገዛይ ብሰላም ምስ ኣርክኻ መጻኻ መጻኹም በል ገዛይ ከምዛ ትርአያም ጓለይ ድማ ኣጋጣሚ ደቂሳ ጸኒሓትኩም እንታይ ከዚ ኩሉ ኣስቤዛ ሽኽም ኣለይ ኣታ ሰማሓወይ ምስ በለቱም ፀገመሉን ልዋሚን ሓፍተይ እዚ ከዓ ፍጹም ይበሃል ድሓርካ ኣልዓልን ታሕትን ከይትብሊ ኣይንድንጉን ኢና ክንከይድ ኢና ምስ በሎም ሰላም ፍጹም ድሕሪ ምባል ፀገም የለን ጥዕምቲ ቡን እሞ ግድን ክትሰትዩኹም ገዛ ዘፍርዮ ምብላዕ ድማ ግድነት እዩ ኣይመስለከን ሰማሓወይ ምስ በለቶም ኣቀይ ከምዚ ዓመታት ተፋለጦ መሲልኩም ከምቲ ዝዕለለኒ ሌላኩም ናይ ሓፂር ከምዚ ኢልኩም እንባብኩም ግና ከየገርምን የተረፈን ምስ በሎም ጽቡቕ ኣለኹም ሌላና ናይ ሓንቲ መዓልቲ እያ ግን ድማ ሳሚ ጥዑይ ሰብ ምዃኑ ክርዳእ ግዜ ኣይወሰድኩን ብሽሓንቲ መዓልቲ 1000 ዓመት ከም ዝፈልጦ ኮይኑ ዝስምዖኒ ምስኡ ካብ ዝፈላለዩ እንዳሕር ዝሓበኒ ሓሳባት ሞራል ተስፋ ዝያዳ ኮይኑ ከምዚ ዝኣመሰለ ለባን መስተውዓሊ ፀግዒ ዝኾነኒ በጋጠም ፈጣሪ ዘራኸበኒ ብልቢ ዘመስግኖም ኣነ ክንደይ በሰላ ዘለኒ መስገደል ዘሕልፍ ዘለኹ ሰብ ኣብ ጎኒ ኮይኑ ኣጅኽ ዝብለኒ ሓሳብ ልቢ ዝሰምዓኒ ሰብ ክፈጥረሊ እውን ናይ ዘውትር ጸሎት ነይሩ እቲ ኩሉ ዝከኣሉ ኣምላኽ ንሳሚ ዝቀረበለይ ወላድ ኣሌላና ናይ ኣዝዩ ሓፂር ግዜ ይኩን ለባም ሓው ከም ዝረኸብኩ ዝስምዓን ወይ ዝቆፅሩ ንሱ እቲ ክቡር እግዚኣብሔር ኣምላኽ ይመስገን ምስ በለት ዘገርም ይበለ ፍጹም ልዋም ሓፍተይ ኣጆኺም ብኣያት ሰከፊ ኩሉ ግዜ ድማ ኣብ ጎኒ ክመሓው ከለኹም ከም ቀደም ከጥራሕ ስንኽነኺ ስጓልኪ ዓቢ ምስ በላ ሓራይ ሰማሓወይ ኣታ ዘረባ ጥራይ ኮይነ ዶ ሓቀኝ ኢድኩም ተሓፀቡ እስከ ክንበልዕ እንዳበለት ነቲ ኣብ ኢድ መሕፀቢ ዝነበረ ታኒካ ሒዛ ክትሐፆም ኢዳ ዘርግሐት ኣመንጎን ሰማሓወይ ኣታ ድሓይ ናይታ ጓል ገጠር ሽፍታኸ ረኺብካ ዶ በለት እንዳሰሓቅ ግላ እንታይ ከረክብ ዳኦም ኣይና ዓደኒና እንዲና ግንዲ ኣብኡ ፀኒሕና ኣቲ ከምዚ ኣርከይ ዝበሉ ብሕልሚ ዳኣር እያ ከይኮን ምስ በላ እንዳሰሓቐ እሞዋነ ንስኻን ብሕልሚና ተላሊና በለት ንሳ ንስሓቁ ብስሓቅ እንዳመለሰት ሓቂኩ እሞ ካብ ካልካይ መፅያ ዶ ትኾን ሓደ ሰብ ዝፈልጣ ክሳን ምስ በላም ድሓን ሰማሓወይ ትሸገር ሓደ መዓልቲ ትድውለልካ ትኾን ወይም ብገለ ትራኸቡ ትኾኑ ዋይ ትምህርትኻ ጥራሕ ግበር መኣዲ እንዳቀረበት ተዘረበት እሞ ኩሉ ምስ ኣዳለወት መንበር ስሒባ ምስኦም ኮፍ በለት ደንጉን ክብሎ 10 ግዜ ካብ ዝተስእ ብሓደ ኩሉ ክቐርቦ ኢለም ኣቦይ መኣዲ ክቡር እዩ ዘለይኩም ብሓንሳብ ቀራሪብኩም ኮፍ በሉ መኣዲ ተመስኪኑ ክሳብ ዝለዓል ሓደ እኳ ከይትስኢ ዝብለና ከም ዝለመ ሕቆን ከብድን ከይኮና በለት ብሕዙ መንፈስ ኣቦኣ ጣኒሳ ካብ ትመፁ ከምቲ ዝድለ ገጽ ኣሒባን እዩ ሓንሳ ምስ ኣመርኣውን ብዙሕ ቅልሒሉ ኣይፈልጥን ካብኣ ብዙሕ ነገር ይፅበ ስለ ዝነበረ ልቡ ተሲሩ ሓዚኑ በቲ ቅድሚ መርኣ ዘጥነሳሙ ፈትዩ ተመሪኦም ተኻኽ ዘበላሙ ዝፈትሐቶ ሰብኣያ ነበር ኣይቀሰነትን በዚ ብስድርኣ ብጣዕሚ ተወፅኦም ጓላ ቤና ስና ነኺሳ ትዕብዘላ ብሓዘን ተዋሓይጣ ዘዝተባሓለ ሳሚ ኣዋሓቀኺም መኣዲ ክቡር እዩ በስም ኣሚልና በሊእና ተመስገን ኢልና ድማ ክንትስኣለናም ሽኦቁን ጠረዋላ በሊእና ዝተባረኸ ስለ ዝኾነ ንኣገብ እንዳበለ ነቲ እንጀራ ክትፀብሑ ሓቢሮም ካብ ዘንተ ኣወፅያ እውን ነቲ ኣብ ገጀፍ ሸሓኒ ተነፂፉ ዝነበረ 2 እንጀራ ብፀብሒ ሽሮ ግርም ገይራ ኣተርከሰትሞ ሓዲኹም በሉ ባርኹና ክትብል ኢዳ ሰደደት 2 ኣሮኽ መኒ ኣብዝ ዓይነቱ ተጠማመትሙ ሳሚ ሽኡ ኢዱ ሰዲዱ ቆሪሱ ባርኹም ፍጹም ኣርኩ ክሕጎስ ምስ ረኣዮም ኣላ ፍፂ ኣበይ ከይትበሓል ሓፈሪኻ ፀሒካም ድሓር ከዓ ገና ናይ ኮሌጅ ተምሓራይ እንዲኻ ዘለኻ መን ኣሪካ ከይብለካዩ ምስ በለ ሳሚ ልዋም ትቕብል ኣቢላ ኣታ ሰማሓወይ ዕድመ ኮ ፀጋዩ እቲ ቀንዲ ሕቶ ዝለዓል ግን እንታይ ኣፍሪካ ዝብል እዩ ገለ ሰባት ስቕ ኢሎም ጊዜኦም ንኸንቱ ዝባኽኑ ኣለዉ
ግዜ ግና ደው ኢሉ ኣይጸበየካን እዩ። ንቕድሚት እምበር ንድሕሪ ዝምለስ የለን። ክንኣረግ እምበር ናብ ንእስነትና ክንምለስ ዘይሕሰብ እዩ። ስለዚ ዕድመኻ ብግቡእ ምጥቃም ናይ ለባማት ምርጫ ኣይመስለኩም ምስ በለት ሓቂ ክበሉ ክልቲኦም ብሓባር ዝብላዕ ተበሊኡ ስተቡን ተሰትዩ ተመሳጊኖም ድሓያ ከም ዝገብር ሓቢሩ ምስ ፍጹም ናብ ገዝኦም ኣበለም። ፍጹም ወዲ ኣስመራ ስለ ዘይኮነ ሰንበት ብሓንሳብ ገዛ ሓዲሮም ሶኒ ብንግሁ ናብ ኮሌጅ ከብሉ እዮም። ሶኒ ኣኺሉ ናብ ኮሌጅ ኣውቶቡስ ሒዞም መልኣ ክትብገስ እናተጸበየ ከሎ ራሔል ድሕራ መጺኣ ንሳሚ ምስ ረኣየት ብሓጎስ ፍንጭሕ በለት። ንፍጹም ጎቲታ ካብቲ ኮፍ ኢልዎ ዝነበረ ብምእላይ ንብዓላ ኮፍ በለት። ከም ዝሓቦ እንታይ ክገብር ኣታ ናይ እንዳምን ደፋር እንዳበለ ከይፈትወ ጥርሑ ቦታ ደልዩ ኣብ ጥቓ ሓደ ኣበይ ዝበሉ ስቕ ኮፍ በለም። ራሔል ብዘይቃልዓሉ ንሳሚ ተፍቅርያ ግን እንታይ ይገበር ፍትወት ዝበሃል የብሉን። ኣብዚ ዓለም እቲ ዝኸፍአ ነገር ንዘየፍቅረካ ዘይግደሰልካ ሰብ ምፍቃር እዩ። እቲ ዘፍቀረ ክሳቐ ከሎ እቲ ዝተፈቀረ ግን ኣይንተይን እዩ። ራሔል ሳሚ ኣይኮነክን ኢልዋ ከሎ ለምስ ኣይድብሎን ኢላ ፍክር ትጸንሕ እሞ ውሽጣ ስለ ዝርብሻ ፈትያ ከይፈተት ትድውል። ለምስ ገጹ ኣይርእን ኢላ ምስ ነብሳ ኣብ ምውጉት ተኣቱሙ ዘጽንዓሉ ሰዓ ስለ ትፈልጥ ዋላ ኣብ ጥቕኡ ኮፍ ኣይትበል። ኣብ ፊቱ ኣብ ጎኑ ኮታስ ኣብ ክትሪኦ ትኽእል ቦታ ኮፍ ኢላ ጥራዛ ገዲፋ ገጽ እያ ተነበብ። ከምኡ ከም ዘይኮን እንዳፍለጥካ ዘፍቀረ ሰብ ዝረኽቦ ብዙሕ እዩ። መዓስ ደኣልካ ክትላለኒ ምስ ኣፍቃሪትካ በለት ኣተኲራ እንዳጠመተት ቀስ ኢለ ይላለየኪን ምሽ ናይ ወርሒ ግዜ ዕድል ኣለኒ ምስ በላ ኣነ ክኣበጽ ኢልካ ኢኻ እምበር ኣፍቃሪት ከም ዘይብልካ ሚእቲ ካብ ሚእቲ ርግጸኛ እዩ። ዕድል ኣይገበርኩን ሰብ ኢለ እብኒ ኣፍቂረ ንኣ ስጠመት ኩላ መዓልትስ ክንደይ ተጽላኣክያ ልክዕ ከምዚ ኣብዚ ጎኒ ዘሎ ሰብ በለት እባ ራሒላ ናይቲ ጻረፍ ምስ በላ የጽልዓካ ማለት ጸርፊ ድዩ? ኣበይ እሞ ዝፈተውካ ኮይነ እምበር ጸርፍስ ከመይ ከም ዝመስል ጽቡቕ ገይረ መስማዕ እኳ ነይረ በለት። ናይቲ ፊኒስትራ መጋረጃ ክትከፍት ጽግእ ኢላቶ ኢዳ እንዳሰደደት ሳሚ ብዝኣስም ሓርጓል ገጠር ክሓስብ ፈጺሙ ድቃስ ኣይረኸበን። ነፍሲ ወከፍ ደወልናታ እንዳመሰሎ ብኡመጥም ሕንጢነቱ ኣይበጽሕም። እንታይ ኮይና ካልእሲ ትረፍ ዘይትደውል እቲ ኣብ ኢዳ ዝጸሓፍቆ ቁጽሪ ቴሌፎን ድዩ ሓሲዋ ዋላስ ሃፊራ ተሰኪፋ እንታይ ክብለይ ከመይ ኢሉ ሓደ ሰብ ዝፈልጣ ይስኣን ሕጅስ ብኸመይ ክረኽባ እንታይ ዝገብሮ እንዳበለም ኣብ ናይ በይኑ ዕላል ከሎ እውን ብድሕሪት መጽእ ራሔል ዓይኑ ብኢዳ ብምሽፋን ኣነ መነይ ምስ በለት ድምፂ ቀይራ በስምባደ ክርሓ እኳ እንተፈተና ከይተንቀሳቀስካ ንገረኒ ምስ በለቱም ንሳ ራሔል ምዃና ኣይዘንግዕን ግን ደስ ክብላ ኢሉ ዝተፈላለዩ ኣዋልድ ሽም ምስ ፀዋዕላም ብኩራ ተነፊሓ እንዳፈነቱ ኣታ እቲ ዝፈልጠካ ሰብ ዶ ኾንካ ዋላስ ካልእ ንኣኻ ዝመስል ሳሚ እዚ ኩሉ ሽም ኣዋልድ ኣነ ድሓን ምስ በለቱም ኣታ ብሓርያት ናይ ኣዋልድ ባ ኣይጭበጥኒ ክብሉ ሓቂ ክትሕጎስ ኢለ ከምኡውን ተበልኳስ ድሮ ኮርያ እንዳበለ ብውሽጡም ከራስና ኢሉ እውን ኣሽማት ኣብ ሃይ ስኩል ከለኹ ኣፍቀርቲ ዝነበራይን ምስ በለም ኪድ ግናይ ከራስና ለሓምሽ እንዳበለት ሓውሲ ናይ ፍትወት ዓይነት ኣብ መንከቡ ጠፋ በለቱም ዘይፈልጠኩም ፍቁራት ትመስሉ በይን እንዳጸኒሕኩም ኣብቲ ገዛ ሓሰስ ኢለ ስኢነካ ምስ በሉ ፍጹም ኣብ መንገዲ ረኺቡም ሳክት ንፋስ ክሕረም ኢለዋ ክገብር ጸኒሒ ሃፍትና ክትስለኒ ያግደ ጸኒሓ ጠቢላ ትርብሽና ምስ በለም ትርብሽካ ሰብ ከመን ረኺብካ ዕድለኛ ኢኻ ክንደይ ኣላ እንዶ ብፅሚ ኣዋልድ ተሳቐ ዘላ ናብራ ጽማ በርቲዋ ትቕንዞ ዘላ በለት ዓይን ሳሚ እንዳጠመተት እንታይ ዲኸ ደኣ ኣዘኪርክኒ መንገዲ ገዲፎም ደው ኢሎም እዮም ዝኣሉ ዘለዉ ብጽምዋ ተበሊዕና ሰበይቲ ግዳ ዘይትማጽኑ ናይ ዝብል ኣብ ኤውሮጳ ዘሎ ሓዊ በለ ፍጹም እቲ ምዕባይካ ድዩ ሓቂ በለ ሳሚ ኣታወንሱም ናብራና ካብ ገዛ ናብ ስራሕ ካብ ስራሕ ናብ ገዛ ኮይኑ ሰልቺ ናይ ዝብል ግን ስለ ሰልቾካ ጥራይ ክትምርዖ ኣለካ ድዩ በለ ሳሚ ስለ ሰልቾካ ጥራይ ትምርዖ እንትኾንካ ደኣ ዋላ ምስ ንሓወሩ መጨነቒትካ ከምዘይትኾነካ እንዳፈለጥካ ካብ ጽማ ዝተገላገልካ መሲልካ ክትምርዖ ኢኻ ማለት እዩ ስለዚ ስለ ዝጸመወካ ክትምርዖ ዘይኮነስ ክትምርዖ ስለ ዘለካ ክትምርዖ ኣለካ እዚ ማለት ግና ትርጉም ሓዳር ብግቡእ ተረዲእካ ሓላፍነት ዝስምዓካ ሰብ ክትከውንን ነፍስኻ ኮንካ ነታ ጓል ሰብን ተወልዶም ደቅኻ ክትከውን ኣለካ
እዚ ክኸውን ድማ ዓይኒ ብለይ ስኒ ብለይ ጠኒንካ ክትኣቱ ይብልካን ምሻለካ ብዝተኻለካ መጠንሲ ህድእ ክትብል ክተመዛዝን ኣለካ ብሓደ ምስ በለ ፍፁም ንስኻ ቃቃኻ መሻኽ ንሳቶም ከዓ ብፅሟ ተበልዒሙ ኮኑ ፅሟ ደኣ ግድን እዩ ግን ድማ ኣይሰሙን ሳለስቲ ካብ ምፍታሕ ትዕግስትን ዓቕልን ወሳኒ እዩ ንኣኻ ትመስል ንክትረክብ ኩሉ ንፈጣሪ ገዲፍካ ውራይ ትምሕርትካ ድዩ ስራሕካ ምግባር ምስ በለም ሳሚ ጥራዩ ለባም ዝመስለን ነይሩ ሞ ለባም ባይኻ በለት ራሄል ሞ ለባም ምእንቲ ኮይኑ ካብ ክልቴና ልቦና ወሲድኪ ንኣይ ገዲፍኪ ናብኡ ዘይተብል ኣይ ንሱስ በይኑ ብዘይ ኣፍቃሪት እንድዩ ዘሎ ምስ በላም ምሽዶ ቲቪ ናይ ገዛኹም መሲለካ ወለ ጠፍእ ዝብል ሄይ ፍጹም ከምኡ እንተመለካ ድማ ኣብ ልብኻ ከይተሕድሮ ሳሚ ወይ ሞት እያ ዘላ ነገር ወርሒ ክትኣኽልል ይፅብፅብ ከም ዘለኹ ንስኻኻ ኣይትረስእ ኣብ ወይ መዓደ ሓራይ ዶ ሕጂ ክገድፈኩም ደገ ዘይ ከዓ ከየሸቐለ እንዳበለት ንሓራ ወሲኻ መንገዲ ናብ መደቀሲ ኣበለት